በለትኒ ፍርሕ ትብዕ እንዳበለት ኣብ ኣርያም ዝዝመር ዝማሬ መላእኽቲ እንዳስምዐት። ተመስገን። ድምጺ ከም ዕምበባ እንተዝጸግዩስ፣ እዛ ቫዮሊን ዝኾነት ምቁር ልሳና ኣበይ ምተረፈት? ንዓኣ ምጽባይ ጽድቂ እዩ። ክርስቶስ ክሳብ ዝመጸሉ ናይ መወዳእታ ዘመን ኣብታ ዘለኽዋ ተገቲረ፣ ድምጻ እንዳጻነትኩ፣ ካብ ሕዚ ሳሙና ሒዛትለይ መልሰት እንዳበልኩ ከይረብረብኩ እንተዝጽበያ ውሽጣዊ ድሌተይ እዩ። ኣቤት እንታይ ከይበሃል ንልበ ወለድ ደራሲ ቀለም ዘውርስ፣ ንገጣሚ ቃላት ዘፍስስ ፍጹም ትሕትና፣ ኣብ ባሕረ ዮርዳኖስ ድምጻ ጸበል ኮይኑ ዘጠምቕ፣ ልቢ ሰብ ንጸኣት እኳ ከይዘንግዐ ሓፊሱ ዝሰርቕ ጥዑም ኣንደበት ካብታ መተኣናገዲት ተፈነወ። ድሕሪ ቁሩብ ደቓይቕ፣ ኣጸቢኩም ሓቀይ? ወደይ መሊኡ እንድዩ ዘይመልኣልካ፣ ብዙሕ ኢና ንገዝእ። በየናይ ፍጥነት ከዓ ከም ዝውዳእ ኣይንፈልጥን። ነዕጽምትን ንኻልእ ኣካላትን መድሓኒት ስለ ዝበሃል፣ ካብ ኩሉ ናብዚ ስለ ዝመጽእ፣ ዕረፍቲ እኳ የብልናን እናበለት ነንሕድሕድና ኣቐበለትና። ኩለንተናይ ልሕልሕ እንክብል፣ ኣካል ነብሰይ ፍርሕርሕ እንክብል፣ ወቃሕታ ድዩ ዋላ እንታይ እዩ ክምትምት እንከብለኒ፣ ልበይ ከም መዓልቲ ሓዘና ዝኣወጀት ሃገር ትሕት እንክብል፣ ዘንበልበል ክብል ተፈሊጥኒ። ሓው ይስሐቅ ካብ ገጸይ እንታይ ከም ዘንበበ ኣይፈለጥኩን። ኣነ ጥራይ መልሲ ክህብ ፈቒዱለይ፣ ደሓን መዓረይ በልክዎ ኣፍ ኣውጺኤ። ከም ሰካራም እንዳተለፋደድኩ። ኣነ ድየ ዋላ ካልእ ከም ዝተዛረበ ርግጸኛ ክኸውን ኣይከኣልኩን። ደምጺእኒ። ገንዳ ያለው ወይ የሌለው ነው የምትፈልገው የኔ ጌታ? ባስካ ዘለዎ ዶ ዋላስ ዘይብሉ ትደሊ ጎይታይ? በለትኒ ንቕሓት ብዝመልእ መብረቓዊ ዕላል። ጽልግልግ ዝበለ ጸልማት ብድምጻ ተጋሊሁ። ኣብ ትግራይ ከባቢ ብሰንካ ናይ ሰላም ንፋስ ዝነፍስ ዘሎ መሲሉ። ኢሳቅ ብፍሉሕ ማይ ብዝተፈለየ መንገዲ ዝዘናጋዕ ሰብ ስለ ዘይነበረ፣ ኣብ ሎሚ በጺሑ ብዙሕ ኣይዓጀቦን። ናተይ ኩነታት ግን ዘገረሞ ዘሎ ይመስል። ምሕምባስ ቁሩብ ባህታ ተፈጠረለይ ካብ ዝብል መንፈስ